سلام طعنان نخلكم تخاتلتي يكون اندابلكو نابناي لمعنت مدبي كاتو أبناي لمعنتي مدبي كم تلمود نعخم نتخاتلتي يمهريو إلى حسبكو مدب حزلكم متسلخو ناي لمعنتي مدبي زلعلو ناو حدار مساعتكم صوتها وركبكم كسلعكم كسلچوكم يخئليو قدم حزي أبناي فقري هو تندهالكم كاب تفصمو زنبركم صوتها وركب زهبكم زنبر عقبت كقنس يخئليو نزي كانيسكم زلو سينكمو لهم ناي حدار هيوت ناي صوتاو ركب عقبت بقليلو نممحياش نمفتح زحجزكم شوعته طببات حيزلكم مصيلخو نزوم شوعته طببات انت تطايمكم لهم تفصمو صوتاو ركبكم كمتي ناي قدم حزي نخلتيكم نابناي صوتاو ركب عقبت صقعي كبصح زخل زغبرو እዩ ስካብ ናይ መደበይ ፍጻመ ሓቢርኩም ይጽንሑ ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምካን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳር ናይ ፍቅርን ህይወት ኢንፎርሜሽን ትረኽቡሉ ቻነል ስድራ ንኽትኮኑ ብኽብሪ ንሓትት መደብና ናብ ብዙሓት ሰባት በጽሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ እቲ ቀዳማይ ንሪኦ ኣብ ናይ ሓዳር ህይወት ትፍጽምዎ ጾታዊ ርክብኩም ኣዕጋባይ ዝገብሮ ጥበብ ሓጺር ጾታዊ ርክብ ምጥፋእ እዩ ምህጻጽ ኣየድልን ተታሒስኩም ናብ መደቀሲ ክፍልኹም ኣቲኹም 5 10 15 ደቂቕ ጸኒሕኩም ወዲኹም ምውጻእ ጌጋ እዩ ፈጺምኩም ክትሃጹ የብልኩምን ጾታዊ ርክብኩም ርግእ ዝበለ ክኸውን ኣለዎ 15 20 ደቂቕ ትጸንሕዎ ዘለኹም ናይ ግድን ናይ ፎርፕሌይ ግዘ ክኸውን ኣለዎ እምበር ፔኔትሬቲቭ ጾታዊ ርክብ ጀሚርኩም ትውድእሉ ክኸውን የብሉን እስካብ 15 20 ደቂቕ ግዘ ሂብኩም ብፎርፕሌይ እንዳትሰዓዓምኩም እንዳተነኻኻእኹም እንዳተሓሳሰኹም ናይ ጾታዊ ርክብ ስምዒትኩም ብዕጽፊ ከተላዕሉ ኣለኩም ናብ ሓዳር ስለ ዝኣተኹም ፎርፕሌይ ኣየድልን ማለት ኣይኮነን ጾታዊ ርክብ እስካብ ዝፈጸምኩም ግድን ፎርፕሌይ ክህሉ ኣለዎ ደቂ ኣንስትዮ ኣብዘን 15 20 ደቂቕ ገና ንጾታዊ ርክብ ይነቓቕሓ ስለ ዘለዋ ኣብዘን ውሕዳት ደቓይቕ ጾታዊ ርክብኩም ወዳዲኹም ክትወጹ የብልኩምን ምህጻጽ ኣየድልን ጾታዊ ርክብኩም ኣዕጋባይ ክኾነልኩም ስለ ዘይኽእል ኣብ መበል ካልኣይ ንሪኦ ጾታዊ ርክብ ናይ ጎንፂ መዝሐሊ ግበርዎ በዓልቲ ቤትካ እንዳንጸጸረትልካ እንዳትጨቃጨቀትልካ እንዳሃለወት ኣጥብቕ ኣቢልካ ሒዝካ ሰዓማ ሽዑ ሬዚስት ክትገብር ኣይትኽእልን ሽዑ ድማ ዝገርም ግዘ ክትሕልፉ ኢኹም ስለዝኾነ እቲ ካልኣይ ናይ ሓዳር ህይወት ጾታዊ ርክብኩም ኣዕጋባይ ዝገብሮ ሜላ ድማ ጾታዊ ርክብኩም ንናይ ጎንፂ መዝሐሊ ክትገብርዎ እንተለኹም እዩ ኣብ መበል ሳልሳይ ንሪኦ ናይ ሓዳር ህይወት ጾታዊ ርክብኩም ዘመቅር ጥበብ ድማ ንጾታዊ ርክብ እውን ሜኑ ኣውፅሉ ንኣብነት ንጉሆ እንቋቑሖ በሊዕኹም እንተነርኩም ምሸት እንታይ እዩ ምሳሕኸ እንታይ እዩ ከም ትብልዎ ጾታዊ ርክብ እውን ሜኑ ይደሊ እዩ ንሳ ትደልዮ ትፈትዎ ናይ ጾታዊ ርክብ ናይ ፖዚሽን ዓይነት ንስኻ ትደልዮ ትፈትዎ ናይ ጾታዊ ርክብ ናይ ፖዚሽን ዓይነት እውን ክትፈልጡ ኣለኩም ካብዚ ብተወሳኺ ድማ ስፔሻል እውን ክህልወኩም ኣለዎ ኩሉ ሻዕ ተመሳሳሊ ምግቢ ደስ ኣይብልን ብተመሳሳሊ ኩሉ ሻዕ ብሓደ ዓይነት ናይ ጾታዊ ርክብ ናይ ፖዚሽን ዓይነት ጾታዊ ርክብ ምፍጻም ኣብ ተመሳሳሊ ቦታ ጾታዊ ርክብ ምፍጻም እውን ደስ ኣይብልን ጾታዊ ርክብኩም እውን ኣዕጋባይ ንኸይኸውን ዝገብር እዩ ስለዝኾነ እንዳቀያየርኩም ተጠቐሙ ሜኑ ይሃለኹም ኣብ መበል ራብዓይ ንሪኦ ናይ ሓዳር ህይወት ጾታዊ ርክብኩም ኣዕጋባይ ዝገብር ጥበብ ድማ ናይ በዓልቲ ቤትካ ሰውነት ምፍላጥ እዩ ክንክአላ ትደልዮ ቦታ ኢቭን ተጠያይኩም እውን ክትፈልጥዎ ትኽእሉ ኢኹም ናይ ጾታዊ ርክብ ስምዒትኩም ዘለዓሉ ቦታታት ፈሊጥኩም ክትነኻኽኡ ኣለኩም ናይ ጾታዊ ርክብ ስምዒትካ ዘለዓለልካ ቦታ ንገራ ናይ በዓልቲ ቤትካ እውን ናይ ጾታዊ ርክብ ስምዒታ ዘለዓል ቦታ ፈሊኻ ብምፍላጥ ቅድሚ ጾታዊ ርክብ ብዝግባእ ንኽአላ ኣብዚ ግዘ ናይ ጾታዊ ርክብ ዕግበት ሙሉእ ንሙሉእ ትረኽቡ ኢኹም ናይ ሓዳር ህይወት ጾታዊ ርክብኩም ድማ መጽልኢ መሰልቸዊ ኣይኸውንን ኣብ መበል ሓምሻይ ንሪኦ ናይ ሓዳር ህይወት ጾታዊ ርክብኩም ዕጋባይ ዝገብሩ ጥበብ ድማ ካብ ጾታዊ ርክብ ወፃኢ እውን ምንኽኻእ ልመዱ ምንኽኻእ ርክብኩም ዘጠናኽር ዘቀራርበኩም ብሉጽ ሜላ እዩ ዋላ ኣብ ናይ ጾታዊ ርክብ ስምዒት እንተዚሃለኹም ኢቭን ብሓደ ኮፍ ኢልኩም ፊልም ቲቪ እንዳራኹም እንዳሃለኹም እውን እንተትነኻኽኣ ምቅራብኩም ዘጠናኽሮ እዩ ካብዚ ብተወሳኺ ድማ ከይሓሰብኩሞ ናይ ጾታዊ ርክብ ስምዒትኩም ከለዓለልኩም ዝኽእል እዩ ስለዝኾነ ዋላ ምግቢ እንዳሰረሐት ቲቪ እንዳረኣየት ነኻኽኣያ ሰዓማ ዘነቓቕ
أقحى بلوس ميلا سلسخونة جدن نصوتاو ركب تراحيلكم كتناخو يبلكمن عم مبل شاي نريو نحدار هيوت صوتاو ركبكم عقاباي زقبرو طباب دما زتلمده صوتاو ركب كأنسو إذن مقبيون يسلشويو كل شاء شرو طرح كنبل عين خيلن كل شاء شرو طرح تبلو عن تخوينكم دما أيكونن اتشرو تا شرو سراحي دون كتسلقكم تخيليا سلازخونة أبعرات طرح مشت طرح بتمساسالي ناي صوتاو ركب ناي بوزيشن عينت كتفتصمو إيابلكمن فلي يابلوغو إذن بزوح كلاسات انت زي حلوكم ون أبايتا كاب غزاوص أي أو كاليبوتا اندابلكم صوتاو ركب فتصمو جدن ناي صوتاو ركب مفتصامي بوتانا مدقس خفلنا طرح كخون يبلون هم مبل شاوعين ناي موداتا نريو ناي حدار هيوت صوتاو ركبكم عقاباي زقبرلكم طباب دما نخلتيكم زخون مخريو ناي لي تخدان بيجاما كايرو مشت تقبرو زنقاقح دس زبل ناي صوتاو ركب سمعيت زل على كدادنا تخدنو صبو جانا تلخيو عراتكم جانا يحلوو زبلت نصوتاو ركب نختنقاقحو بمقبار عقاباي صوتاو ركب نختحلفو زحقزكم بلوز ميلايو كنتعالو انتلنا ازن شوعات تبابات تتقامون تخوينكم نحدار هيوت صوتاو ركبكم عقاباي يخون لكم يو نحدار هيوت صوتاو ركبكم كسلأكم كسلچوكم فسيمو أيخيلن سلازخوانا ازن شوعات تبابات بدنبي كابز مدب سميعهم كتقامولهم كحبر لكم يدلي ازوم أقدستي شوعات حسابات نمزخار زاكل اتقدماي زرعنايو أبوان صوتاو ركبكم مهصاص أيدلن حصير زخوانا صوتاو ركب مفصام أدلا يكونن كم زفلت دق أنستو نابناي صوتاو ركب سمعيتنا مእታው ካብ ደቂ ተባዕትዮ ፍልይ ብዝበለ መልክዑ ግዘ ስለ ዝደልያ ኣይትህፀፁ ኣብ መበል ካልኣይ ዝረኣናዮ ድማ ጎንፂ መስሐሊ ግበርዎ ኣብ መበል ሳልሳይ ዝረኣናዮ ድማ ንጾታዊ ርክብኩም እውን ሜኑ ኣውፅሉ ኣብ መበል ራብዓይ ዝረኣናዮ ድማ ናይ በዓልቲ ቤትካ ሰውነት ፈሊኻ ፍለጦ ዘነቓቕሓ ናይ ጾታዊ ርክብ ስምዒታ ዘለዓለላ ቦታ ፈሊጥካ ክትነኻኽእላ ኣለካ ኣብ መበል ሓምሻይ ርኢናዮ ዝነበርና ድማ ካብ ጾታዊ ርክብ ወፃኢ እውን ምንኽኻእ ክትለምዱለኩም ምንኽኻእኹም ርክብኩም ዘጠናኽረልኩም ብሉፅ ሜላ እዩ ኣብ መበል ሻድሻይ ዝረኣናዮ ድማ ዝተለመደ ጾታዊ ርክብ ቀንሱ ዝብል እዩ ተመሳሳሊ ነገር ኩሉ ሻዕ ክደጋገም እንተሎ መሰልቸዊ መጽልኢ ስለ ዝኸውን እንዳቀያየርኩም ተጠቐሙ ኣብ መወዳእታ ርኢናዮ ዝነበርና ሓሳብ ድማ ናይ ጾታዊ ርክብ ስምዒትኩም ዘለዓለልኩም ኣከዳድና ምሸት ክትጥቀሙ ኣለኩም ነዞም ሸውዓተ ኣገደስቲ ሓሳባት ንኽትጥቀሙሎም እንድሓበርኩ መደበይ በዚ ክዛዝም ነዚለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ከተተባብዑናን ስድራ ክትኮኑናን ብኽብሪ ንሓትት መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ ሓሳብ ርእቶኹም ንመደብናን ንቻነልናን ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ተብፅሑና ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒየኒ